ኣዝያ ጥዕምትና ሶፍት ዝኾነ ቾኮሌት ኬክ ብጣዕሚ ትፍለ እያ ማለት እዩ። ጣዕማ ክነግረኩም ኣይክእሊ ዳዕሞ ዝፈትውዋ ኬክ እያ ባዕለይ እውን ዝፈትውዋ ኬክ እያና ብጣዕሚ ቀላል እያ ብዙሕን ግዜ ዘይትወስድ ሶፍት ዝኾነት ኬክ እያና ኣሰራርሓ ከርእየኩም የትም ቦታ ከይትኸዱ ምስሓ ሓቢርኩም እስካብ መጨረሻ ተኸታተልዋ። ሰላም ከመይ ኣለኹም ናይ ሰላም ዩቱብ ቻናል ተኸታተልቲ እግዚአብሔር ይመስገን ኣነም ብጣዕሚ ፅቡቅ ኣለኹ። ንስኹም እውን ኣብ ዘለኹም ሰላምኩም ብዙሕ ትርፍ ይበለለይ። ያው ብዩቱብ ብጣዕሚ ጠፊአ ማለት እዩ ምንም ፖስት ለይፈልጥ ቻናል ይንዋዕሎ ብጣዕሚ ደቂሱን ማለት ክባል ይከኣልና እና ያው ነዚ ቻናል ላይክ ሰብስክራይብ እንዳገበርኩም ደማኒ ቪዲዮ ጀምርዎ ማለት እዩ። ያው እስካብ መጨረሻ ተተኸታተልኩም እዚ ቪዲዮ ድማ ክትጥቀሙሉ ኢኹም። ኣዝያ ሶፍት ዝኾነት ኬክ ደግሞ ብሓንሳብ ክንሰርሕ ኢና ማለት እዩ። እና ያው ዝተጠቐምኩ ኢስሬዲ ኬክ እዩ ቾኮሌት ኬክ ንምስራሕ ደልየና ያው ብጣዕሚ ቀሊል እዩ ሬዲ ኬክ ስለዝኾነ ብዙሕም ዘቸግር ኣይኮነን እዩ ማለት ኢና። ያው ኣሰራርሕኡ ሰለስተ እንቋቑሖ ያው ካብኡ ምቕፃል ድማኒ ዘይቲ እዩ ዘድልየና ያው በዚ ኮብ ልጥቀሙ ኣለኹ። ንሳትኩም ድማኒ ኮብ ናይ ኬክ መስርሒ ተለይኩም ዋን ኮብ ክትጥቀሙ ትኽእሉ ኢኹም በቲ ኮብ ልክዕ ክትጥቀሙ ትኽእሉ ኢኹም ማለት ኢና። ያው ኣነ በዚ ፍርቂ እየ ተጠቒመ ዘለኹ ፍርቂ ዛሃብ ኮብ ማለት እዩ። ካብኡ ብምቕፃል ድማኒ ማይ እዩ ብሰለስተ እንቋቑሖ እንዲም ዘይት ካብኡ ድማኒ ማይ ማለት እዩ። ማይ ንእሽተይ ከይመልኣኽዋ ከለኹ ካብ ፍርቂ ብላዕሊ እየ ተጠቒመ ማለት ኢና። እቲ ዋና መለክዒ ስለለይብለይ በዚ እየ ዝልክዖ ኣለኹ እና እዚ ሜክስ ንገብሮ ፅቡቅ ጌርና ዝንቋቑሖና ዘይቲ እና እንዲሁም ድማ ዘማይ ማለት እዩ። እና እሱ ብጣዕሚ ቀሊል እዩ ክሰርሕውን ግዜ ብዙሕ ይወስድን ኣየቸግርን እውን እዩ። ብጣዕሚ ቅልል ዝበለ ሶፍታም ዝኾነ ኬክ ክንሰርሕ ኢና ማለት እዩ። ያው ኣነ ዝፈትኽዎ እንዲሁም ድማ እዞም ዝሰርሐሎም ዘለኹ ዓሞ እንዳ ዓሞታተይ እውን ዝፈተውዎ ኬክ ኢና። ንስኹም እውን ክትፈትውዎ ኢለ ተስፋ ይገብር ማለት እዩ። እና ያው ከምዚ ጌርና ፅቡቅ ጌርና ሜክስ ንገብራ መጀመርያ ማለት እዩና እና ያው ተጠቐምኩዋ ኬክ ደማኒ እዛ ኬክ እዚኣ ኮርተን ትሪእዋ ኣለኹም እንዲሁም እዚኣ እየ ዝጥቀም ዘለኹ ቾኮሌት ኬክ ማለት ኢና። እና ያው እቲ ፅቡቅ ጌርና ሜክስ ምስ ገበርናዮ እዚ ደማኒ ናው ሶሪ ማለት እና ያው ከምዚ ጌርና ኬክ ጌርና ፅቡቅ ጌርና ድማ ነዋሃህዶ ያው እንዲሁም ደማኒ ፍሮነይ ደማኒ እዚ ኦቭን ያው ወሊዐዮ እኒአኹ ምእንታኒ ረስን ክብል ረሲኑ ክፀንሕ ያው ፍሮና ቀዲምና ወላዕ ብናይ ተፀኒሕና ያው ሙቕ ምሰለ ክነእትዎ ፅቡቅ እዩ። እና ያው ወሊዐዮ ኣለኹ ኣነ 180 ሙቐት ዝጥቀም ናይ ኬክ ማለት እዩ። ካብ 150 180 ዘሎ ጌርና ክንሰርሖ ንኽእል ኢና ማለት እዩ። እና ያው እዚ ቆንጆ ጌርና ሜክስ ንገብሮ እና ነዚ ቻናል ደማኒ በጋጣም በፂሕኩም ትከታተልዎ ማለት እዩ። ላይክ ግበሩ ኢኹም ሳፖርት ግበሩኒ ምክንያቱም ነዚ ዝሓለ ቻነል ሳፖርት ግበሩ ከብለኩም ይፈቱና ላይክ ምስ ትገብሩለይ ሰብስክራይብ ምስ ትገብሩለይ እንትተባብዑኒ ከዓነ ብልቢ እየ ለመስግን። እና ብዙሕ ዓይነት ስራሕቲ ድማ ኣሎ እዩ ኣብ ውሽጢ ዝሰራሕዎ ናይ ፀጉሪ ድዩ እንዲሁም ደግሞ ብዙሕ ምግቢ ናይ ዓረብ ምግብታት ኣለዉ እዮም ማለት እዩ። ካብቲ ዝሰራሕዎ ክትመሃሩ ትደልዩ ንኣተኹም ቪድዮ ረአይዎ ያው ክጠቕመኩም እዩ ያው
ንለይ ትፈልጡ ይጠቕመኩም እዩ ንትፈልጡ ከዓ ያው ሳፖርት ትገብሩና ማለት ኢና ያው ኬከይ ከምዚ ገይረ ሬዲ ኮይኑ ይድይም ያው ከምዚ ገይርና ምስ ወዳእና እዚ ናይ ኬክ መስርሒና ደሞኒ ዘይት ቀቢእና እንዲሁም ተደልና ደሞ ወረግ ናይ ፍሮን ድሕር ሃልዩ ክንገብረሉ ንኽእል ኢና ነቀጥታ ዘይት ተገይረ ያው ከምዚኣ ገይረ ያለሁ ማለት እዩ ያው ቅጥነቱ ነዚ ይመስል እና ያው ከምዚ ገይርና ሰሪሕና ንውድእ ማለት እዩ ኬክ ናብዚ ያው ደጊም ምብሳል ቀርያ ንኣስታት ኣብ ፍሮን ማለት እዩ 40 ደቂቃ እዩ ዘድልዮ 40 ደቂቃ መጀመርያ ብታሕቲ ዶ ንውልዖ ብታሕቲ ንእሽተን ምስ ፈኾኽ መሰለ ብላዕሊ ከዓ ንውልዖ ማለት እዩ ቅድሚያ ብታሕቲ ክበስል ኣለዎ ማለት ኢና እና ያው ከምዚኣ ገይርና ናብ ኦቭንና ነእትዎ ድሕሪ 40 ደቂቃ ድማ ያው ኬክና ኣውፂናዮ ኢና ኣብዚ ደማኒ ነዚ ኬክ ተጠቐምኩ ክሬም እዚ ክሬም እዚ ካብኡ ድማ እዚ 6 ፍረ ግራፍ እዚ ኬሪ ጅቡን እኔአኒ ማለት እዩ 6 ፍረ ኬሪ ጅቡን እዚ ናይ ኢድ መጥሓኒ እዚ ናይ ኢድ መውቅዒ ድሃልዩካ ፅቡቕ እዚ ያነ ግን እዚ ተሓደ ስለለየብለይ በዚ ከላጥ ተጠቒመዮ ማለት እዩ ብዘለና ማሽን ክንጥቀሞ ንኽእል ኢና ኣብዚ ድማ ኔስቴላ ድማ ያው ፍርቄ ተጠቒመ ፍርቄ ካብዚኦም ድማ ክሬም ቤብስ ደማኒ ሓደ ተጠቒሞ ማለት እዩ ነዛ ኬክ ኦልሬዲ ወፂኣ እያ በሲላ ማለት እዩ እና እዚኣ ከምዚ ገይርና ለላዕላይ ንእሽተን ኣቢልና ኣብዚ ፀባ ነስትዮ ማለት እዚ ኬክ ኣብዚ ተጠቐምኩ ብስኩት እኒአ ማለት እዩ ደስ በለኩም ዓይነት ብስኩት ደማኒ ክትጥቀሙ ትኽእሉ ኢኹም ኣነ ተጠቐምኩ ብስኩት እዚ ብስኩት እዚ እና እዚ ሬዲ ዝገበርናዮ ሶስ ከምዚ ጌርና ንቀብኦ ማለት እዩ እና እዚኣ ከምዚ ጌርና ናብ ኩሉ ቦታ ነባፅሖ ማለት እዩ ብጣዕሚ ጥዕምቲ ዝኾነት ኬክ እያ ጣፋጭ እያ ጥዕምቲ እያ ያው ልፈተናዮ ስለዝኾነ ንስኹም ትፈትዎ ትኾኑ ኢኹም እና ከምዚ ጌርና ፅቡቕ ጌርና ውህድ ንገብሮ ማለት እዩ ናብ ኩሉ ቦታ ከም ዝበፅሕ ጌርና ማለት እዩ እና ብቕፃል ድማ ናብዚ ትዊክስ ኣለኒ እዚ ትዊክስ ደማኒ ኣብ ብማይ ገይረ ኣምኪኸዮ ብማይ ዞም ማለት እዩ ካብዚ ዝነበረ ሱስ ካብኡ ሓዊሰ ብላዕሊ ከምዚ ገይረ ይገብረሉ ማለት እዩ እና ገይረሉ ኣለኹ ሶ ብጣዕሚ ጥዑም እዩ ዝገብሮ መከሰራት ምስሊ ዘለዎ ብጣዕሚ ጥዑም እዩ እና ካብኡ ብምቕፃል ያው ከምዚ ጌርና ኩሉ ቦታ ምስ ኣባፃፅሕናዮ ያው ቅጥን ኢሉ ስለዝኾነ እዩ ንታሕቲ ዝፈስስ ኣሎ ግን ኣብ ፍሪጅ ምስ ኣተወ ኖርማሊ ክኸውን ማለት እዩ እና እዚ ኬክ ብላዕሊ ቆሪስናዮ ነበርና ከዓ ነየ ከምዚ ጌርና ለላዕላዩ ንሽፍኖ ማለት እዩ እና ብጣዕሚ ቆንጆ ዝኾነት ኬክ እያ ቀላል እውን ካብኡ ድማ ጥዕምቲ ኬክ ማለት ኢና እና ከምዚ ጌርና ሸፋፊና ወዲና ያለና ደይም እና ያው ካብኡ ብምቕፃል ድማ ካብዚ ብስኩት ጥሒነ ደማኒ ገይረሉ ካብኡ ኣብዚ ናይ ቸኮሌት ብላዕሊ ገይረላ ሬዲ ኮይና ደይም ማለት እዩ እና ከምዚ ጌርና ሸፊና ናብ ፍሪጅ ደማኒ 24 ወላ ኣብ ፍሪጅ ተሕዲርናዮ ዝበለፀ እዩ ቢያንስ ለ5 ሰዓት 6 ሰዓት ዝኾን ኣብ ፍሪጅ ክፀንሕ ኣለዎ ማለት እዩ እና ብጣዕሚ ቁር ኢሉ ጥዑም ዝኾነ ኬክ ይኸውን እዚኣ ትመስል ሶሎክ ብጣዕሚ ጥዕምቲ ኬክ እያ እና ክስካብ መጨረሻ ዝተኸታተልኩምኒ ብልቢ ለመስግን እዚ ቪዲዮ ዝተመቸወኩም ድማ ላይክ እንዲሁም ደማኒ ሼር ሳብስክራይብ ገበሩለይ ኢኹም
እስካብ መጨረሻ ስለተኸታተልኩምን ብጣዕሚ እየ ለመስግን እናለኩ ነዚኣ ትመስል ኬክና ጥዕምቲ እያ ሰሪሕኩም መክርዎ ኢኹም ብካልእ ትሕዝቶ እስካብ ዝመፅእ ድማኒ ሰሰና ንዓኹም ባይ ባይ